عز السلامتنا تقبلوا فنوانات كتاتلو خبرات تعزبتنا لوم عربي 15 جنبوت 2026 تدالوا حد زيناتات حزلكم قريب له مكتالكم بخبر عدم فلما كان تفتاتو إرترا منيستر زينا نبلصقنا تحلقتهم بتري وقيسو اب سودان اسات 20 مليون سبات اب كبيد حدقا طميت كم زلو تغليصو اب ساحل حيال قطع زغطما فرنسا حدثت محازت تدلي ترامب مش تشايناوي شي دحر مرخبو زدنق نقداو سمع مقبارهم قليصو تريد ملسي إيران نمسرت ألبو خصتات وكيل حبرات إمارات عرب منقص الصومالة مستقامتي عاب سمع خمزي تبتعها تقليصو إذن كالإن بزرزر حجركم كأربية كتكاتاتلوني بخبر عدم منيستر زينا إيرترا آتو يمانا قبر مسكل اتي باتر كيم يلوز توقسو جزاء سلف بلتسقنا إيتيبيا ومنها دقفتن قطرات تحلقتن تقبرات السلف نممخناي درت زحالفو ايوم كبل بتر وقيسو تاغن نغورابتي إنا تنكفت عمل لاقن أفريكا زي مرقا تفتر الله بمبال دما نتفتا زرزيرو اتي عاب كلتشن عسى شمونتن تسفا تنويلو زنبرة رك أسلام إيرتران إيتيبيان دحر مززام كينا تقراي دحرون بوغن إيتيبيا زغربا ناي قبانيو وتقف دق بحري إيرترا تدوينيو كلتين هاقرا دما عبدال كوخيت كنات آتينا اللوا أبزا حلفة سامنتات من محدار واشنطن نتا أبلع لإيرترا بغلطشحن إسران حدن زتتسعنا اقدا خلا على المساس مراز أنح زمدنا كما حايشن زبل معبالتات ترى إلو مينيستر إيمانة نتا دحرواي زغربو خصي المنقس بالتسقنان تحلقتهم عمنتاي فولوي قديات مغانو كوا انت زي ملكته أبزا حلفة سامنتي إمباسي إيرترا أب حبرات منقسات أمريكا نتو مزقب السبعة ومسلات إيرترا تقويسهم نتم محيا زمدنا أمريكان إيرترا زقامو قلسبات عملكيتو مغلطي أوتي منبارو هيرسعان اتي بعيسان شعات ميازيا استزرقح مغلطي وتم اواناو قديات عملكيتهم بستفلالي منقدي رؤيتوتاتهم زغربو زلو والكسبات ناس اتنتنت تمثيلهم زغربو تخفلت مخانم بمتكاس اتتفتير زلو تسفاتات نمزراك نابزبلت زتمرصن ترخاتات تمليسهم ترطارتات كأتو يفتنوهم زلو وقيسو نيرو اما اتحازا سبعو مسلات زلوا مرጫ زي كاي ديمقراسياويت قواماو منግስት ዘይብላን ነተኸጽ በሐናጽነታት ሒዛ ኣብ ዝተኸለቱ ወታደራዊ ምልካዊ መንግስቲ ሒዛ ተቐጽል ምዘላ ሃገር ዝግበር መልዓል እገዳም ምምሕያሽ ዝምድናን ተሰዓነት ኣሜሪካ ዘመልክት ንምልቃዊ ስርዓት ድማ ሞጎስ ምዃኑ ዝገልጽ ርእይቶታት እዩ ካብ ገለ ፖለቲከኛታት ኣሜሪካ ቀሪቡ ነይሩ ኣቶ የማነ ኣብቲ ኣብ ማሕበራዊ መራኸቢታት ኤክስ ኣብ ዘርግሑ ጽሑፍ أمونات سعبتن تعلقتن بالتجنا حجونة سلطانكي نايت أبزوا قرن أفريقيا زلوا قلولاو يمغني لو بمبال قبل على أديس أبابا سلسلة فليات قريتات أعملت له قدامي إثيوبيا من سوماليلاند عبد الرخلتشن إسران ربعتن زفرمتو نا أديس أبابا أستات 10 كيلومتر جمع جنب بحري سوماليلاند نحمس عمتات تراي ذهب مذكر مردات قيسو السمع زي مقاسلو لونا سوماليا تبهل بسفعو استوجز من بارو عيرسعان كلاي بجود وتهدرو مفرح زتدقفه بودب عسب ناب إيرترا بيلو لولاو مقتو بحرن مرقات زعلمه زحلل ناميدا دبلوماسيو وفري ساساي إثيوبيا أبكنات حدحل السودان اتقبرو زلا متقطاو تقيسو بس دما منقست إثيوبيا أبلعت الزوبا كبيد بزحون صفحي زلو صعبين فتيرو مهلاو زرزيرو سبسلطان إثيوبيا عسب انتس بسلام انتس بمجندي بحيل موسى زبل حسب كسقوم صنعو خوينم إيرترا توقتهم زي مخنين كوينات نمولع زعلمه يختبل قليصا نيرا اتي مينستري نتا أديس أبابا أتقربو زلا إيرتران كالوت زوبا منقستاتن ኣብ ልዕሊ ኢትዮጵያ ኪዳን ሓይልታት ፈጢረን ውዲቲ ኣልማለዋ ብዝብል ትረኻ ነቲ ሓቀኛ ምንጭ ናይ ወጥሪ ንምኽዋል ዝግበር ጉሉፅ ፈተነ ክብል ነፂግዎ ከም ኣባሃሉ ንቐርኒ ኣፍሪቃ ናብ ቅልውላው ዝደፍኦ ዘሎ ናይ ኢትዮጵያ ህርፋን ምስፍሕፋሕ እምበር ናይ ጎራብቲ መስእ ኣይኮነን ኢሉ ቀዳማይ ሚኒስትር አብ ኣሕመድ ኣብቲ ቢሮ ብ13 ጉንበት ንፕሬዝደንት ፈረንሳ ኢማኑኤል ማክሮን ናብ ኣዲስ ኣበባ ኣብ ዘቐርበሉ ንዑቲ ኣፍ ደገ ባሕሪ ሃገሩ ኣልዕልዩ ኣብያ መግለፂኡ ልዝብ ብዝበለ ዝመስል ቃና بسلامون دبلوماسيا منقدي نعلم لها وحقي مسألة بزجبر عجبات حتى أفضل جبهة إثيوبيا نملس حوي بريزنت إيمانويل ماكرون زلوا طلوات تتقيمو تحجزنا مخانو تزاربنا لنا كم زبالة معكنا زينة تهجر أكل هنا تخونه اتأبت زبا زلواتي زل على قداي تلو على وانت مؤتو بحر من الرجات بزبل ترغى مخانو يفلت يمانا أما الأخطو الزبزات الزبا بنا حان تهاجر لعلنا زدرخ موداتها زي بلو جيتش زي كونس أب حد حراوي متحبر لعلا ونت استانس أنا بار السلام يديلو يخبل أسميلو إذا خمزيلون كله مينستر إيمانا نتسلسن حدا هاجروين زي منجستان محبرات نبايتاوي سبع مسلات حبرات هاجرات زغربو تصاوعت نايت ألما وفراء قبل وقيسون وسيقو تمنا تتصاوع الزغربو زلو أكل نايت هاجر رجيت أم زي فطن بحفشة أقلات أب زعبة إرتا أفتو زي بلو مخانو قليسو
ዝግብለ መሲ ሚኒስትር የማነ ዝመጽእ ዘሎ እዘን ዘይመንግስታዊ ማሕበራት ب12 ጉንበት 2026 ኣብ ጻሓፎ ደብዳቤ ኣብቲ ካብ 15 ሰነ ክሳብ 10 ሓምለ 2026 ዝካየድ መበል 62 ስሩዕ ባይቶ ሰብኣ መሰላት እቲ ባይቶ ንስልጣነቲ ፍሉይ ልኡኽ ዘናውሕ ጽኑዕ ውሳነ ክሕልፍ ድሕሪ ምጽዋዕን ሃገራት ቀዋሚ ረብሓ እምበር ቀዋሚ ፈታዊ የብለን ዝበሃል ፍሉጥ ኣባሃል ኣሎ። ፈረንሳ ድማ ኣብዚ እዋን እዚ ኣብ ኣፍሪቃ ብዙሕ ፈታዊ ይኹን ኣወንታዊ ምስሊ የብላን። ብ2017 ፈለማ እዋን ፕሬዚደንት ኮይኑ ምስ ተመርጸ ናይ መጀመርታ ናይ ወፃኢ ሃገር ዕደቱ ናብ ምዕራባዊት ኣፍሪቃዊት ሃገር ማሊ ዝነበረ ኣብቲ ግዜ ደገፍቱ ኣብ ማእከላይ ፓሪስ ኣብ ዝርከብ ሎቨር ኤስፕላንድ ኣብ ዝተኣከበሉ እዋን እቲ መድረኽ ንኣስታት 15 ደቂቃ ብሓደ ካብቶም ኣብ ኣይቨሪ ኮስት ፍሉጣት ዝኾኑ ባንድታት ሙዚቃ ብዘረብዎ ምርኢት ሙዚቃ እዩ ክደምቕ ተገይሩ። ኣብቲ እዋንቲ ሓደ ካብቲ ማክሮን ዝመርሖ መንግስቲ ኣብ ኣፍሪቃ ዝኽተሎ ፖሊስን ዝሕዞ ኣንፈትን ንምንጽብራቕ ዝተጠቕመሉ ዝብል ርእይቶ ዝሃቡ ተዓዘብቲ ነይሮም እዮም። ማክሮን ንረብሓ ፈረንሳ ንምሕላው ከም ዝተመርጸን ሃገሩ ምስ ኣፍሪቃ ኣብ ዝህልዋ ርክብ እውን ነዚ ከግህድ ትፅቢት ከም ዝገበሮም ኣሚቶም እዮም። ኣብ ንግድን ወፍርን ዝኣምን ሊዮ ሊበራላዊ ምዃኑን ይዛረቡ። ስለ ዝኾነ ድማ ኣፍሪቃ ኣብ ደጊኣ ንዝለዓለ ትካላት ንግዲ ፈረንሳ ክፉት ንክትገብር ዝከኣሎ ከም ዝገበር ርድኡ ክብሉ ጸኒሖም እዮም። ፈረንሳ ኣብዘን ናይ ቀዳሞት መግዛእታ ዝነበራ ሃገራት ዓብ ጽልባ ዓቂባ እኳ እንተጸንሐት ከይሲራቶ እያ። ፈረንሳ ኣብ ምዕራብ ኣፍሪቃ ዝነበራ ብድሕሪ መግዛእታዊ ኢድ ምትእትታው ጽልዋ እናተዳኸመ ኣብ ዝኸደሉ ዘሎ እዋን ትኩረታ ናብተን ግዛኣት ብሪጣንያ ዝነበራ ሃገራት ኣፍሪቃ ገይራ ዘላ። ኣብ ሰሙን እዚ ካብ 11 ክሳብ 12 ጉንበት 2026 ኣብ ኬንያ ናይሮቢ ሓያሎ መራሕቲ ሃገራት ኣፍሪቃ ተሳተፍሉ ዋዕላ ኣፍሪቃ ፈረንሳ ተኻይዱ እዩ። መራሕቲ ልዕሊ 30 ሃገራት ኣፍሪቃ ድማ ተረኺቦም ነይሮም። ፕሬዚደንት ፈረንሳ ኢማኑኤል ማክሮን ምስ ኬንያዊ ኮኸብ ማራቶን ኦሉይ ኮፕቺጌ ጎዩ ምስ ተምሃሮ ዩኒቨርሲቲ ተዘራሪቡ። ኣብ ሰሙን ኣብ ናይሮቢ ኣብ ዝተኻየደ ዋዕላ ኮንፈረንስ ኣፍሪቃ 27 ቢልዮን ዶላር ሓድሽ ወፍሪ ከም ዝገብር ኣፍሊጡ። ማክሮን ብሰሉስ ኣብዚ እዋን እዚ ኣብ መዳይ ጸጥታ፣ ቁጠባዊ ጽግዕነት፣ ጂኦፖለቲካዊ ተወዳዳሪነት ተሓዊሱ ብዙሓት ሓባራዊ ብድሆታት ከም ዘለዎ ብምግላጽ ሓባራዊ ወፍሪ ንማዕረ ሽርክነት ከም ዘድሊ ብተደጋጋሚ ተዛሪቡ። ኣብ ኣፍሪቃ ከም ምስጋር ጸዓት፣ ዲጂታላዊ ኣያይን፣ ቁጠባውን ባሕርን ሕርሻን ዝኣመሰሉ መዳያት ናይ 27 ቢልዮን ዶላር ዝግመት ወፍሪ ከም ዝገብር ብወግዒ ነጊሩ። ኣብ ሴኔጋል ዝመደበሩ ተንታኒ ዝምድና ፈረንሳን ኣፍሪቃን ጁልየስ ያቢ ንቢቢሲ ኒውስ ዴይዝ ኣብ ዝሃቦ ቃል ሓደስቲ ወለዶታት ኣፍሪቃ ኣለዉ፣ እዚኦም ምስሊ መግዛእትን ድሕሪ መግዛእትን ዝመጽእ ጽልዋ ክቐይርዎ ዝደልዮም ኢሉ። ተዓዘብቲ ፈረንሳ ኣብ ምብራቕ ኣፍሪቃ እትገብሮ ጽምዶ ኬንያ ኣገዳሲት ምዃና ይጠቕሱ። ኣብ ከም ጸረ ሽበራ፣ ጸጥታ፣ ጸዓትን ንግድን ዝኣመሰሉ ወሳኒ ጉዳያት ምትሕብባር ንኹሉ ስትራቴጂካዊ ኣገዳስነት ከም ዘለዋ ገሊጾም። ክልቴን ሃገራት ኣስታት 1.1 ቢልዮን ዶላር ዝግመት 11 ስምምዓት ፈሪመን እየን። እዚ ድማ ወደ ምንባሳ ንምስፋሕ ምፍራይ ተሓደስቲ ኒኩሌሳዊ ጸዓትን ንምዕባይ ትሕተ ቅርጺ ባቡርን ክንክን ጥዕናን ንምምሕያሽ ዝዓለመ እዩ ተባሂሉ ኣሎ። ምስ ሩዋንዳ፣ ታንዛንያ፣ ዩጋንዳ፣ ናይጀርያ፣ ዲሞክራሲያዊ ሪፐብሊክ ኮንጎ ስምምዓት ከም ዝገበረት ይግለጽ። ብድሕዚ ናብ ኢትዮጵያ ብምኻድ ኣብ ዝገበሮ ናይ ሓደ መዓልቲ ምብጻሕ ምስ ቀዳማይ ሚኒስትር ኣብ ኣሕመድ ከም ተዘራረበን መንግስታዊ ክልቲአን ሃገራት ተሓደስቲ ሓይልን ፕሮግራም ዲጂታላዊ ንምትግባር ዝውዕል ናይ 54.6 ሚልዮን ዩሮ ብመልክዕ ልቓሕ ስምምዕ ከም ዝተፈጸመ ጸብጸባት ማዕከናት ዜናታ ሃገር ኣመልኪቶም እንተኾነ እቲ ዝርዝር ክልቲኦም መራሕቲ ዝተዘራረብሉ ጉዳያት ብዝምልከት ብወግዑ ዝተዋህበ ሓበሬታ የለን። ሃገራት እተሃጉር ድማ ብዕዳን ወለድን ልቕሓን ሃገራት ምዕራብ ዝተሸመማ እየን። ፕሬዚደንት ናይጀርያ ምስ ፓሪስ ዝተገበረ ስምምዕ ኣብ ምፍጻም ከም ዘለውን ተሓቢሩ ኣሎ። ብሓፈሻ ማክሮን ኣብቲ ሃጉር 14 ቢልዮን ዩሮ ናይ ትካላት ፈረንሳ ወፍሪ ከም ዝገብራ ኣፍሊጡ። ኣፍሪቃውያን ኣፈርቲ ድማ ተወሳኺ 9 ቢልዮን ዩሮ ከም ዘበርክቱ ተገሊጹ። ፕሬዚደንት ሩዋንዳ ፖል ካጋሜ ኣብ ሃገራዊ ፖለቲካዊ እናውስኽ ዝኸይ ዘሎ ኣጠቓቕማ ኣገዳ ብምንቃፍ ሓይላት ሃገራት መብዛሕትኡ ግዜ ኣብ ልዕሊ ድኻታት ሃገራት ብዘይፍትሓዊ መንገዲ ከም ዝጥቀማሉ ኣጠንቂቑ። ኣብቲ ኣብ ኪጋሊ ኣብ ዝተኻየደ ዞባዊ መድረኽ ዋና ፈጻሚ ስራሕ ኣፍሪቃ ኣብ ዝሃቦ መግለጺ እገዳ ብተደጋጋሚ ብፍትሒ ዘይኮነስ ብፖለቲካውን ቁጠባውን ረብሓታት ዝጽሎ ምዃኑ ገሊጹ። ካጋሜ ሃገራት ኣፍሪቃ ካብ ናይ ወፃኢ መንግስቲ መፍትሒ ኣብ ክንዲ ዝጽበያ ብሓባር ንኽሰርሓ ግዳማዊ ጸቕጢ ክቃወማ ኣብ መላእ ኣህጉር ዘሎ ምትሕብባር ከጠናኸረ ኣተሓሳሲቡ። ብኻልእ ወገን መራሒ ፖለቲካዊ ንግድን ኣፍሪቃ ትማሊ ብ14 ጉንበት ኣብ ርእሲ ከተማ ሩዋንዳ ኪጋሊ ንመኽፈቲ መድረኽ ዋና ጸሓፍቲ ስራሕ ኣፍሪቃ ኣብ ዝተኣከብሉ ኣብ መንጎ ዝንቀሳቐስ ለውጥን ንግድን ወፍርን ኣብ ኣህጉራዊ ብዓለም ደረጃ ክትወዳደር ንምሕጋዝ ዝዓበየ ቁጠባዊ ውህደት ስግረ ደባዊ ምትሕባርን ክህሉ ኣተሓሳሲቦም። እቲ ንክልተ መዓልታት ዝጸንሐ መድረኽ ሎሚ ዓርቢ 15 ጉንበት ክዛዘም እዩ። ኢራን
ንመራኸብ ብመጻቦ ሄርሙስ ክሓልፋ ፈቂዳ ሓይሊ ባሕሪ ኢራን ካብ 13 ግንቦት ጀሚሩ ልዕሊ 30 መራኸብ በቲ ተዓፅዩ ዝጸንሐ መጻቦ ሄርሙስ ክሓልፋ ከም ዝፈቐደ ዶቼ ዌለ ዝዘርግሖ ጸብጻብ ይሕብር። بمسألة منقسطة معكنا زينا إيران مبزحتن اتنبت وسان مسمر ماي كحالفا كاب إيران فقط رهيبا زلوا مرخب مش تشاينا متأسس زلوانين بتمتصابو نتي أمريكان إسرائيل قبل على إيران زوصدو سقوم تسعبو أما وداتا والحلقات الجميلة تعاتي خمس أنحة لعلى إسرا شح مرخب من قصاص تعقيتو خمس نبرا يفلت اتبخ في التجميل زلو داغماي من قصاص نايت مسمر نتا قبل علي علما مرخب نقدن تفتي زلو تغطي كقالو خمس خل تعذبتي قلتو ኣብ ሱዳን ኣሳት 20 ሚልዮን ሰባት ኣብ ከቢድ ሓደጋ ጥሜት ከም ዘለዉ ተገሊጹ። ኣሳት 19.5 ሚልዮን ህዝቢ ወይ ድማ ልዕሊ 40 ሚእታዊት ካብ ህዝቢ ሱዳን ኣብ ከቢድ ጥሜት ኣጋጢሞም ከም ዘሎ ትካል ዓለም ለኸ ተቆጻጻሪ ጥሜት ዘውፅኦ ጸብጻብ ይሕብር። እቲ ኣብ ሱዳን ልዕሊ 3 ዓመታት ዝቐጸለ ኩናት ብዓሰርተታት ኣሽሓት ሰባት ከም ተቐሉን ከምኡ ድማ ቁጠባውን ሕርሻን ከም ዘዕነወ ኣሳት 14 ሚልዮን ሰባት ከም ተመዛበሉ ይግመት። እቲ ብሕቡራት ሃገራት ዝድገፍ ውሁድ ምደባ ምዕራፋት ውሕስነት መግቢ ካብቲ ዝሓለፈ ዓመት ዝተገመተ 21.2 ሚልዮን ሰባት ቁርብ ዝወሓደ እኳ እንተኾነ ኣብ ክፋል ሃገራት ሰሜን ኮርዶፋን ደቡብ ኮርዶፋን ነቲ ሃገር ኣሳት 14 ከባቢታት ገና ኣብ ሓደጋ ጥሜት ይርከቡ። ኣብቲ 135,000 ሰባት ኣብ ኣዕናዊ ደረጃ ጥሜት ከም ዘለዉ ጸብጻባት ቲአርቲ ኣፍሪቃ ይሕብር። እቶም ከባቢታት ኣብ ዝሓለፉ ዓመታት ብዓብዩ ብሰንኪቲ بحيث قلطف دقف استقبره خبابا كتماتات الفاشرن كالو ديغلين زركبو كتماتات نخبيت إميت كم تسطحا صبصبات حبرو ابزوبا كردفان كومون اكف لهاجر سماوي النيل كبيد وغي قصل كم زلو صبصبات يملكتو بريزنت ترامب لوما عربي ابزابا مغلطي نسون بريزنت تشاينا شي جي بينغ اب سومنزي اب بيجين اب استخايد وعلا قال زدنق نقداو سمعت كم زغبرن كلتين هاجرات نتعدد كم عود كم زغلصون ناي زحلف عمت نقداو خوينا دما نزمدنن ابرغو درجه نمقطات زعلم مخانو حبيرو مراحت كلتين لعلا حيلان هاجرات تمالي كاب تشاينا وصيو نا واشنطن قدم ملاسو لوما عربي نغو باقوصصرات هاجر امنبر سلطان تشاينا قصي جوردين كلتي او اخيبا ناي شاه انغدوت اكايد نايبل ترامب ኣብ ቅድመ ካሜራታት ኣብዛቦ ሓፂር መግለፂ ነዚ ጉዕዞ ንምእማኑ ዘጸግም ዑደት ክብል ብምግላጽ ብዙሕ ጽቡቕ ውፅኢት መጺኡ ኢሉ ኣብ መንጎ ክልቲአን ሃገራት ዝተገብረ ዝኾነ ይኹን ንግዳዊ ስምዓት ብዝምልከት ሎሚ ንግሆ ዝኾነ ሓበሬታ ኣይሃበን። ቅድሚ ሓደ መዓልቲ ግን ቻይና ነፈርቲ ኣሜሪካን ፍርያት ሕርሻ ክትገዝእ ከም ተሰማዕት ገሊጹ እዩ። ካልእ ከምቲ ሚኒስትር ጉዳያት ወጻኢ ኣሜሪካ ሮቢን ኣቐዲሙ ትማሊ ዝበሎ ፕሬዚደንት ኣሜሪካ ዶናልድ ትራምፕ በቃሉ ምስ ፕሬዚደንት ቻይና ሺ ጂንፒንግ ኣብ ጉዳይ ኢራን ከም ዘይተዛረቡ ኢራን ኒውክሌራዊ ኣጽዋር ክህልዋ ከም ዘይደልዩን እትመጻበኦ ክፈት ከም ዝደልዩን ገሊጹ። ካልኦት ሰባት ክፈትሖ ዘይክእሉ ብዙሕ ዝተፈላለየ ጸገማት ኣዕሪፍና ኣለና ይብል ትራምፕ። ዶናልድ ትራምፕ ብተወሳኺ ኣብ ወርሒ መስከረም ናብ ኣሜሪካ ክበጽሕ ትጽቢት ከም ዘሎ ገሊጹ። ፕሬዚደንት ኣሜሪካ እቲ ዝምድና ኣዝዩ ድልድል እዩ፣ ብሓቂ ድማ ገለ ድንቂ ነገራት ሰሪሕና ኣለና ኢሉ። ኣብቲ ኣብ ኒው ዴልሂ ዝካየድ ዘሎ ካልኣይ ኣኼባታት ሚኒስትራት ጉዳያት ወጻኢ ብሪክስ ምክትል ሚኒስትር ጉዳያት ወጻኢ ሕግን ኣህጉራዊ ጉዳያት እስላማዊ ሪፐብሊክ ኢራን ዶክተር ካዚም ጋሪባልዲ ነቲ ሚኒስትር ጉዳያት ወጻኢ ሕቡራት ኢማራት ዓረብ ንኢራን ኣብ ልዕሊ ሕቡራት ኢማራት ዓረብ መጥቃዕቲ ፈጺማ ምባል ንዘቕርቦ መሰረት ኣልቦ ክስታት ንኢራን ከም ወራሪት ንምስኣል ዝተገብረ ፈተነ ጽኑዕ ተሪር መልሲ ሂቡ። ከም ዝኽብል ድማ ገሊጹ ሕቡራት ኢማራት ዓረብ ኣብ ልዕሊ እስላማዊት ሪፐብሊክ ኢራን ዝተኻየደ ወታደራዊ መጥቃዕቲ ኣብ ምድጋፍን ምስላጥን ዓቢ ግደ ተጻዊታ እያ። ስለዚ በዓሉ ንምፍጣርን ምግፋዕን ወጥሪ ዘለዎ ወገን ኣብ ልዕሊ ኢራን ፖለቲካዊ ክስታት ጠለብን ከቕርብ ዝኾነ ይኹን ዓይነት ሕጋውን ሞራላውን የብሉን ኢሎ። ውሳነ ሓፈሻዊ ጉባኤ ሕቡራት ሃገራት ናይ 1974 ከም ዝነበሮ ዘነጽር ሃገራት ንወረርቲ ክሕግዛን ኣገልግሎት እንተሂበን እዛ ሓገዝ ጥራይ ዘይኮነስ እቲ ተግባር በዓሉ መጥቃዕቲ እዩ ዝቑጸር። ስለዚ ሕቡራት ኢማራት ዓረብ መሻርክቲ መጥቃዕቲ ጥራይ ዘይኮነስ ባዕራ ወራሪት እያ ክብል ገሊጹ። ኢራን ነዚ ኩነታት ኣካይዳ ኢማራት ንነዊሕ እዋን ክትጻወሮ ኣይትኽእልን እያ። ንሕና ሓያላትን ዓባይን ሃገር ኩሩዕ ህዝቢ ዘለና ሃገር ኢና። ህዝብና ትሕተ ቅርጽናን ብወረርቲ ክህረም ከሎ ብፍላይ ድማ ምትሕብባር ተሳትፎን ሓንቲ ጎረባብትና ዝኾነት ሃገራት ሕቡራት ኢማራት ዓረብ ኢድና ኣጣሚና ክንርኢ ኣይንኽእልን ኢና ኢሉ። ኣብ ሕቡራት ኢማራት ዓረብ ዝርከባ ኩሎም መደበራት ኣሜሪካ ወይ እውን ኣብ ሕቡራት ኢማራት ዓረብ ዝኾነ ዓይነት ትካላት ኣሜሪካን ግደወይ ተሳትፎ ዝነበረን ዕላማ ካብ ምግባር ወጻኢ ካልእ ምርጫ ኣይነበረናን። እዚ ኩናት እዩ ነይሩ። ኣብቲ ኩናት ድማ ሃገርና ተኸላኺልና። እሱጉምቲ እዚ ምቻርተራት ሕቡራት ሃገራት ሙሉእ ዝሰማዕ ኣብ ትሕቲ መሰረት ርእሰ ምክልኻልን ዝተወሰደ እዩ። ሕቡራት ኢማራት ዓረብ ወራሪት እያ። ኣብ ድሕቲ
ሓሶትን ባዶ ዝኾነ ክስታትን ክትሕቡ ኣይትኽእሉን ኢኹም ክብል ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብክብሪ ዕድም ሰሰና እዩ።